كبرتاتن ميستر عواتن هزب إيرترابز جزف قصر وعاقم زي كونس عبت زي بتخ حبراتن سنيتني تمسريتم لوم دم قالكم سنيت هابتاب نيرترا وعلما ومدرخ ميسور لدن من اللاب تقبر زلك قالتي حبرا ودقفنا زحات توصان اوان باتي حلو إيرترا وانا بقدمتي سلفلو كسكاب حج بزرع اخم وزاد النقصنيت نسنيت هابتاب كل تميتن سمانيان تشعتن شحن شوعات تميتن عسران حموشتن دمتي بمهاب عبقدا ما يدرجا حيسكم ما تركبوا ازي زخر عنا حدنتنا زرن عواتيوم يخون برأتو للدرجان حيالي زلو عبزح جوان إثيوبياوان ون نتوكيلاتهم زلا روتير قالم نمعوات حيال وفريق كايدلو روتير قالم 234 شحن شوعات 265 دمت رخيبان الناس عبت تركب اتزلو ناي دمت قاق نمصباب حيال قوس يقبرو سلا زلو نحنا إيرتراوان ون كي تسنخلنا نتحيزنا يزلنا قداماي درجان معقابن قاقنا نمسفحن كنت عري قبا سنيت نز قداماي زوريا بقداماي درجان تزازيماتو وسانه ديانو خيتت صبيت قطابتم بلصات 4 ተወዳደርቲ ቦታ ከተረጋግጽ እያ اتي نعسرت عامته نصتا زوا مبرق ايسي خرجاج صنحه صنع وتادراو كيدان امريكان دو كوريان لومي اب كبيد فتنا يركب دونالد ترامب مستي صبق ركبال نزبلو مرح سمين كوريا كيم جونغ اون نمقرراب زوسدو هاندبتاو سغومتي ندو كوريا طرح زيكونس نملا زوا باسفيكا سنبيدولوم اتي اولتي فريدم شيلد تباهيل تصوا استات 18 شح وتادراه دو كوريان مشارق تهاجرات ساتفلو عامتاو وتادراو لممد جنا فرق مدو خيفت بعرب عسران حدن حاسب هاندبت تقاريصهم الزخون المخنيات بريزيدنت دونالد ترامب من تلممزي يقبؤون نسمين كوريا زبساچون بمبال مينستر مكلخال امريكا نتفتات بعاوي يخن كيو تأزاز سلازم محلالف ايو ازي بوغن ترامب سوسد بين او سقومتي ندو كوريا طرح زيكونا نتايوان جابان نون كبي سقات فتير لن علوم مينستر قديات وصادو كوريا تشوهيون اتوسانا بحبراو سممع استقبرن ممسال كون تفتنا سبب سلطان سيئول بزعبات تلمي أقدمهم زفلت ونجر كم زين برا تأمينهم يوم دو كوريا نتيمس أمريكا تكايدو وتدراو لممد كابسقات بيونغ يانغ دمكل خال كم كان دوال تأيات تكملوا نيرا يخون بر ترامب بزيزو خنا مخكر وتدرا تقدمهم قوت مئزازو دو كوريا بتتسأن حقيدان زلوا أمنات نخصنا خال جيرو ولو كابز حليفون ترامب نتما بتهجر زركب عسران شوعتن شحوة تدرات أمريكا خنيكيوم ويدما نتنسمين كوريا كاب نيكولاس وارنات أنا مقبار بوليسي كحد خلي زبل سقاتان تسألالو يركب من محدار ترامب نقوداي تسأتان نقدن بحادة أرني في حزب مهلاو ندو كوريا بكبير كتابا وتسقطاو دي قوالو ترامب دو كوريا بتمس إيران زلوا مستحاب كتتحاور بزي مقداسان نتم أمريتا زركا وتادرات أمريكا توتو قتابا وتسايتات تحوتي بموالن كوغسات أنيحيوم أزخونتات زيدو كوريا أمريكا زلوا تسقعتن ينت كأنيسا نايب على نيكولاس ومكالا خلق هلواز بالحساب أوشتا هاقر نخلع عالمان قد تساريقلو ترامب كيم جونغ اون زلو ركب صبقو يبال امبر بيونغيانغ نيكولاس واصوارا فصم كم زي توردو بتدغاغامي تغلص አላ كيم جونغ اون حجم روسيان تشاينا زلو ركب سلاز دلدله كاميركا زدلي عبيره بحيلن سمين كوريا ابتاب يوكرين زكاي زلو كينات نروسيا بميسايلاتن باشحاس قطر وتادراتن تحجز بمهلوا وتادراو تمكر ان تكنولوجي ان زياده كبيل يركب كم تكيلا تسمع معلو دو كوريا كاب سمين كوريا رئسان مكلخال مس امريكا زلو كيدانا هلاون موتن قدايو اتي ترامب حزو زلو زي تجمعاتي دبلوماساو كايدا جن نازين 10 عامتات صنح ركب نابزي تفلت امصاي مرحلو أمريكا بليونات دولار زقمت 31 طن ورق فنزويلا منزع توسينو البنك عدي إنجليز نوحي وان تعشق وتصنحة قمت واقو 4.3 بليون دولار زبطح 31 طن ورق فنزويلا عمود دا تخلق توسين اللوم يخون برأز بليونات زقمت هاقراو هابتي نا منقست فنزويلا يكمل لسنيوم بمسارة أبصا فنزويلا أناليسيس إزورق أزي بقد تانا بحساب مينستر فاينانس حبرات منقستات أمريكا خما حلال فيهم وستانة محلالي فزلوم أزس قمت زي بمونغونينت أمريكا مونغو منغست ديلسي رودريغزن تقامت وجنات دحر استخايدة زتا زمت أو تصيت مخانو تقاليتهم أتز من زع جنزب دحر من قد مريت نزقبر نايداق مهنت أسرح كوع المخانو سبا سلطان تقام تخقلت انكلو بلوع العالم لخو مرمرة حساب كتحاز مخانو وانتحبير اللهم أزو السانزي من محدار ترامب كاب سلستة الرخل تشحن 26 جميرو عب كاراكاس كاب زفت أمامت قعتن سيعي وزمت أمجواي بريزيدنت نيكولاس مادرو
ድሮን ንድሓር ንሃገራዊ ሃብቲ ቬንዙዌላ ንምቁፅጻር ዝወሰዶ ተኸታታሊ ስጉምትታት መቐጸልታ እዩ። ፕሬዚደንት ዶናልድ ትራምፕ በዓሉ ቬንዙዌላ ሕጂ ናይ ኣሜሪካ ግዛኣት ምዃና ዘመልክቱ መልእኽትታት ኣብ ማሕበራዊ መራኸቢታት ክልጥፍ ጸኒሑ እዩ። መዓዝን ክንደይ መጠን ገንዘብን ከም ዝልቃቕ ዝውስኑ ድማ ሰበስልጣን ዋይት ሃውስ ጥራይ ምዃኖም ይግለጽ። ብተወሳኺ ስልጣኑ ኣብ 2021 ዘብቅዐ ፓርላማ ተቃወምቲ ክስካብ ሕጂ ብዋሽንግተን ከም ሕጋዊ መንግስቲ ተወሲዱ ኣብ ወፃን ዝርከብ ቢልዮናት ዶላር ዝግመት ሃብቲ እቲ ሃገር ክቆጻጸር ዕድል ተዋሂብዎ ይርከብ። ነዚ ኩነታት እዚ ዝተዓዘቡ ብዙሓት ወገናት ግን ገመል ሰሪቕካ ጉንቡሕ ከም ዝበሃል ብስም ዲሞክራሲን ሃገራት ዓኒኻ ሃብተን ብቐትሪ ምዝማት ምዃኑ ይናቕፉ። ብሓደ ወገን ሃገር ናጽነቱ ሃብቲ ሃገር ክምንዝዑን ከለዉ በቲ ካልእ ወገን ድማ በቲ ስእነትን ጸገምን ዝተሰደዱ ዜጋታት ንድኻታት ኮይኖም ይመጹን ኣለዉ እናተባሃሉ ብዓለም ደረጃ ክጽለሙ ምጽንሖም ንናይ ምዕራባውያን ፖሊሲ ኣብ ዓብዪ ሕቶ ዘእቱ ምዃኑ ይግለጽ ኣሎ። ፕሬዚደንት ትራምፕ ንወሽመጥ ሆርሙዝ ሓድሽ ግዛኣት ኣሜሪካ ምዃኑ ዳግማይ ኣዊጁ። ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ነቲ ብስትራቴጂያዊ ኣገዳስነቱ ዝፍለጥ መተሓላለፍ ባሕሪ ወሽመጥ ሆርሙዝ ናይ ኣሜሪካ ግዛኣት ምዃኑ ዳግማይ ማሕበራዊ መራኸቢ ትሩዝ ሶሻል ገሊጹ። ፕሬዚደንት ትራምፕ ነቲ ዞባ ዘርኢ ካርታ ዘለዎ ምስሊ ዘርጊሑ ዘሎ ክኸውን እንከሎ ኣብቲ ምስሊ ወሽመጥ ሆርሙዝ ብክቢ ተኸቢቡ ሓድሽ ግዛኣት ኣሜሪካ ዝብል ጽሑፍ ተነቢብዎ ይርከብ። እዚ ፕሬዚደንት ትራምፕ ኣብ ውሽጢ ሓደ ሰሙን ተመሳሳሊ ምስሊ ክዘርግሕ ዝንኻላይ ግዜ እዩ። እዚ መልእኽቲ ዝተዘርግሐ ትራምፕ ኣብ ደቡብ ካሮላይና ብዝተኻየደ ህዝባዊ ሰልፊ ተረኺቡ ኣብዚ እዋን ንወሽመጥ ሆርሙዝ ከም ሓደ ክፍሊ ግዛኣት ኣሜሪካ እየ ዝቆፅሮ ዝብል መደረ ድሕሪ ምሃቡ ንጽባሒት ምዃኑ ተፈሊጡ ኣሎ። ኣብዚ ሕጂ እዋን ኣብ መንጎ ኣሜሪካን ኢራንን ዘለዎ ጥርና ገደዳ ኣብ ዝኸደሉ ዘሎ እዋን ኣሜሪካ ኣብቲ ዞባ ናይ ባሕሪ እገዳን ቢራ ትርከብ። ትራምፕ ነዚ ኩነታት እዚ መበገሲ ብምግባር ሃገሩ ኣብቲ ኣዝዩ ኣገዳሲ ዝኾነ ናይ ማይ መስመር ሙሉእ ቁፅፅር ከም ዘለዋ ንምርኣይ እዩ ነዚ ዘዛርብ ዘሎ መግለጺታት ደጋጊሙ ዝህብ ዘሎ። ባንዴራ መርከብ ምስቃል ማለት ሓላፍነት መንግስቲ ማለት ኣይኮነን። እታ ባንዴራ ኤርትራ ዘንበልበለ ሲቢዋን ዝተሰመየት መርከብ ነዳዲ ብሽፍታ ባሕሪ ሶማል ምትሓዛ ኣብዚ ሕጂ እዋን ሓደ ካብቶም ዝዓበየ መዛረቢ ኣጀንዳታት ዞባና ኮይነሎ። ገለ ተንተንቲ ነዚ ኣጋጣሚ እዚ መበገሲ ብምግባር ንሃገር ኤርትራ ምስቲ ስቱር ጉጅለ መራኸብ ኢራን ንምትእስሳር ክጽዕሩ ይረኣዩ። ይኹን እምበር እዚ ዓይነት መደምደምታ ካብቲ ዘሎ ሓቂ ዝረሓቐን ብመረዳእታ ዘይተደገፈን ምዃኑ ተንተንቲ ብዝርዝር ይገልጹ። ኣብቲ ዝቐረበ ትንተና ከም ሓበረ ንሓደ መርከብ ምስ ሓንቲ ሃገር ዘተኣሳስሮ ቀንዲ ነጥቢ እቲ ዝጥቀመሉ ባንዴራ ወይ ምዝገባ እዩ። ይኹን እምበር ሓደ መርከብ ባንዴራ ሓንቲ ሃገር ስለዝሰቐለ ጥራይ እቲ ሃገራዊ መንግስቲ ይውንኖ ወይ ይቆጻጸሮ ማለት ኣይኮነን። ዝኾነ ናይ ንግዲ መርከብ ዝተፈላለዩ ዋናታት ዘካይዱ ትካላት መድሕን ከምኡውን ካብ ዝተፈላለዩ ሃገራት ዝመፁ ሰብ ሃብቲ ክህልዎ ዝኽእሉ ንግዳዊ ትካል ምዃኑ ክንርዳእ ይግባእ። ስለዚ ድማ እታ ባንዴራ ጥራይ መንነቲ ንግዳዊ ውሳነታት እታ መርከብ ከም ዝቆጻጸሮ መረጋገፂ ክኸውን ኣይኽእልን። ብዛዕባ እቲ ኣሜሪካ ኣብ ልዕሊ እዛ መርከብ ዘንበረቶ እገዳ እውን እቲ ትንተና መብርሂ ይውል ኣሎ። እታ መርከብ ናይ ኢራን ፍርያት ነዳዲ ኣመላሊሳ ብዝብል ክሲ እገዳ ተነቢሩላ ምጽኑሕ ሓቂ እኳ እንተኾነ እዚ ግን ሓላፍነቱ ናይቲ መርከብ ዝውንን ትካል እምበር ናይቲ መንግስቲ ክኸውን ከም ዘይኽእል እዩ ዘርድእ። ኤርትራ እገዳ ንምጥሓስ ንጥፈታት ከም ዘወደበት ወይ ከም ዝፈቐደት ዘርኢ ምንም ዓይነት መረዳእታ እስካብ ሕጂ ኣይቀረበን። ካልእ ዓብዪ ነጥቢ ድማ እዛ መርከብ ግዳይ ሽፍታ ባሕሪ ሶማል ምዃና እዩ። እዚ በዓሉ እታ መርከብ ግዳይ ገበናዊ ንጥፈታት ምዃና እዩ ዘርኢ። እዚ ኩነታት እዚ ድማ ኤርትራን ሽፍታ ባሕሪ ትተሓባበር ወይ ትደፍእ ንዝብል ክሲ ፈጺሙ መረዳእታ ክኸውን ኣይኽእልን። ሽፍታ ባሕሪ ሶማል ምስቲ ኣብቲ ዞባ ዘሎ ጸጥታዊ ድኽመትን ቁጠባዊ ጸገማትን ዝተተሓዘ ናይቲ ዞባ ሓበራዊ ጸገም እዩ። ኣብ መወዳእታ እቲ ትንተና ከም ዘስመረሉ ባንዴራ ኤርትራ ንፖለቲካዊ መሳርሒ ክጥቀሙሉ ዝደልዩ ወገናት ነቲ ሓቂ ንምጥምዛዝ ይጽዕሩ ኣለዉ። ሓቂ ግን ብዛዕባ መርከብ ሲቢዋን ንመንግስቲ ኤርትራ ተሓታቲ ዝገብር ምንም ሕጋዊ መረዳእታ የለን። ስለዚ ድማ ዝኾነ ይኹን ዜና ወይ ትንተናዊ ግምትን ህውተታን ዘይኮነስ ኣብ ጭቡጥ መረዳእታ ጥራሕ ክምርኮስ ይግባእ። ብዛዕባ እዚ ድማ ሓይሊ ባሕሪ ይኹን መንግስቲ ኤርትራ ዝሃቦ ምላሽ የለን። ቀዳማይ ሚኒስተር አብይ አሕመድ ብጽኑዕ ሓሚሙ። በመሰረት ካብ 4 ኪሎ ዝወፁ ጸብጻባት ቀዳማይ ሚኒስተር ኢትዮጵያ አብይ አሕመድ ብጽኑዕ ሓሚሙ ኣብ ትሕቲ ከቢድ ክንክን ሕክምና ከም ዝርከብ ተሓቢሩ። እቲ ጸብጻብ ከም ዘርድኦ አብይ አሕመድ ኣብ ዝቐረባ መዓልታት ኣብ ኣዲስ ኣበባ ዝተኻየደ ዓብዪ ናይ መዛዘም መደብ ሃገራዊ ምክክር ኮሚሽን ብሰንኪ ሕማሙ ክርከብ ኣይከኣለን። ኣብቲ መድረኽ ከም በዓል ኡሁሩ ኬንያታን ኦባሳንጆን ዝኣመሰሉ ላዕለዎት ሰበስልጣን ተረኺቦም እናሃለዉ ንሱ ግን ክርከብ ዘይምኽኣሉ ንደገፍቱ ዓብዪ ስጋትን
ጭንቀት ፈጢሩሎም ኣሎ አብይ አሕመድ ምስ ዓይኑ ዝተተሓዘ ከቢድ ናይ ጥዕና ፀገም አጋጢምዎ ኣብ ሕቡራት ኢማራት ዓረብን ካልኦት ሃገራትን ክንክን ሕክምና ክገብር ከም ፀንሐውን እቲ ሓበሬታ ወሲኹ ገሊጹ ብተወሳኺ እቲ ን4 ዓመታት ኣብ ናይሮቢ ኬንያ ኣምባሳደር ኮይኑ ዘገልገለ ጀነራል ባጫ ደበሌ ናብ ኢትዮጵያ ተመሊሱ ኣብ ሚኒስተር ምክልኻል ስልጣን ክሕዝ ምዃኑ ተሓቢሩ ኣሎ እዚ ናይ ጀነራል ባጫ ምምላስ ምስቲ ኣብ ውሽጢ ሰራዊት ኢትዮጵያ ዘሎ ምቅያር ስልጣንን ጀነራላት ናይ ምብራር ምንቅስቃስን ዝተተሓዘ ምዃኑ ይግለጽ ጀነራል ባጫ ደበሌ ኣብ ዝሓለፈ እዋናት ብዛዕባ ኤርትራን ክልል ትግራይ ዝህቦም ዝነበሩ ተጻባእቲ መግለጺታት ዝዝከሩ ኮይኖም ሕጂ ናብ ሚኒስተር ምክልኻል ተመሊሱ ልዑል ስልጣን መሓዙ ንዝተፈላለየ ወገናት ዘዛርብ ዛዕባ ኮይነሎ እዚ ስጉምቲ እዚ ኣብ ውሽጢ ሰራዊት ኢትዮጵያ ዘሎ ምስሓብን ዘይምርግጋእን ዘርኢ ምዃኑ እውን ተንተንቲ ይገልጹ ብሓፈሹ እቲ ዜና ከም ዘስመረሉ ስልጣን ብልጽግና መንጎ ከቢድ ሕማም መራሒኡን ኣብ ውሽጢ ሰራዊት ዝካየድ ዘሎ ምቅያር ጀነራላትን ተቐርቂሩ ኣብ ኣዝዩ ኣሰካፊ ኩነታት ይርከብ ኤርትራ ኣብ ታሪክ ዓጢቃቶ ዘይትፈልጥ ዘመናዊ ሚሳኤላትን ወታደራዊ ቴክኖሎጂን ዓጢቃ ብመሰረት ካብ ዝተፈላለዩ ምንጭታት ዝተረኸበን ዝተዘርግሐን ጸብጸብ መንግስቲ ኤርትራ ኣብ ዝቐረበ እዋን ሩስያ ዝሰርሓቶም ኣዝዮም ዘመናውያን ዝኾኑ ሚሳኤላትን ስርዓተ ምክልኻልን ዓጢቁ ይርከብ እዞም ሚሳኤላት እዚኦም ብመንገዲ መራኸብ ኣቢሎም ብኣዘርባይጃንን ቤላሩስን ኣቢሎም ናብ ወደባዊት ከተማ ምጽዋዕ ከም ዝኣተው እዩ እቲ ጸብጸብ ዝሕብር እዚ ሓድሽ ወታደራዊ ዓቕሚ ንነዊሕን ማእከላይን ርሕቀት ዘጥቅዑ ሚሳኤላት ከምኡ ዘመናዊ ስርዓተ መከላኸሊ ኣየር ዝሓቆፈ ኮይኑ ካብ 1500 ኪሎሜትር ክሳብ 4500 ኪሎሜትር ክውንጨፉ ዝኽእሉ ዓቕምታት ከም ዘለዎም ተገሊጸሎ እዚ ወታደራዊ ምንቅስቓስ እዚ ዝመጽእ ዘሎ መንግስቲ ኢትዮጵያ ብዛዕባ ወደብ ዓሰብን ቀይሕ ባሕርን ዘልዕሎ ዘሎ ናይ ምስሓብ ዛዕባ ስዒቡ እዩ ላዕለዎት ወታደራዊ ኣዘዝቲ ኢትዮጵያ ብዛዕባ ዓሰብ ውግእ ክንገብር ኢና እናበሉ ኣብ ዝፍክሩሉ ዘለዉ እዋን እዚ ብወገን ኤርትራ ተገይሩ ዘሎ ናይ ዕጥቂ ምዕባለ ንመንግስቲ ኢትዮጵያን ኣዘዝቲ ሰራዊት ዓብይ ጭንቀትን ጸቕጥን ፈጢሩሎም ከም ዘሎ እቲ ጸብጻብ ይሕብር ኤርትራ ነዚ ምዕባልታት እዚ ብዝምልከት ክስካብ ሕጂ ወግዓዊ መግለፂ ካብ ምሃብ ተቆጢባ እኳ እንተሃለወት እቲ ኣብቲ ዞባ ዝረአ ዘሎ ወታደራዊ ሚዛን ግን ብሰንኪ ዝሓድሽ ዕጥቂ ናብ ኤርትራ ዘዘወ ምዃኑ ተንተንቲ ይገልጹ እዚ ስጉምቲ እዚ ኤርትራን ዝኾነ ይኹን ካብ ወጻኢ ዝመጽእ መጥቃዕቲ ንምምካትን ላዕላውነት ሃገር ንምዕቃብን ዘለዋ ጽኑዕ ድልውነት ዘርኢ ምዃኑ እውን እቲ ዜና ኣስሚሩ ኣሎ ብሓፈሹ ኤርትራ ዘመናዊ ሚሳኤላት ድሮናትን ዓጢቃ ምጽናሓ ነቲ ኣብ ዞባ ቀርና ኣፍሪቃ ክልዓል ዝኽእል ግጭት መከላኸሊ ጥራሕ ዘይኮነስ ንምምሕዳር አብይ አሕመድ ናይ ምስፍሕፋሕ ሕልሚ ዓብይ መሰናኽል ኮይኑዎ ይርከብ ሀርበር ፍላጎታችንን አስመልክቶ ወዳጆቻችን ግልጽ የሆነ እይታ እንዲኖራቸው ስራዎችን የሰራንበት ሁኔታ አለ ምን ማለት ነው ግልጽ የሆነ እይታ እንዲኖራቸው ማለት ዝም ብለን ከመሬት ተነስተን አይደለም ባህር እየጠየቅን ያለነው የባህር በር እየጠየቅን ያለነው የባህር በር የምንጠይቀው ቀጥዬ በመገልጻቸው አራት በጣም ጀስቲፋያብል በሆኑ ጉዳዮች ምክንያት ነው የመጀመሪያው ከዚህ ባህር ጋራ የታሪክ ትስስር አለን የታሪክ ትስስር አለን ስንል ይሄ ባህር እኛ ጋር ነበረ ይሄ ባህር አሰብ ነው የነበረው አሰብ ደግሞ እንደምታውቁት ራስ ገዝ ነው የነበረውና ብዙ ነገሮችን ማንሳት ይቻላል ወደ ሚዲያ ባናመጣውም እነኚህን ነገሮች በጓዳ በደንብ ማውራት ጀምራላል ከነሱ ጋራና ታሪክ ያያይዘናል ነው ሁለተኛው ነገር ታሪክ ማያያዙ ብቻ ሳይሆን ዓለም አቀፍ ሕግ እኛን ይደግፈናል ማለት ዲስታንስ ፋክተር የሚሉት ነገር አላቸውና ከዛ የዓለም አቀፍ ሕግ ከሚያስቀምጠው ዲስታንስ ኤክስፔክቴሽን በታች ነው ኢትዮጵያ ያለችው እና በዚህ ምክንያት ይመለከተናል ብለን ያነሳንላቸው ነው የምንገኘው ሶስተኛው ደግሞ ይሄንን ባህር የምንፈልግበት አክሰስ የምንፈልግበት ጉዳይ ኣሜሪካን መንግስቲ ኢትዮጵያ ብዛዕባ ኤርትራ ጽኑዕ መጠንቀቕታ ሂባ በመሰረት ካብ ላዕለዎት ዲፕሎማሲያዊ ምንጭታት ዝተረኸበ ሓበሬታ ድማ መንግስቲ ኣሜሪካን መንግስቲ ኢትዮጵያ ብዛዕባ ኤርትራ ዘለዎ ፖሊስን ዝኽተሎ ዘሎ ናይ ውግእ ጎስጓስን ብዝምልከት ጽኑዕ መጠንቀቕታ ሂቡ እዚ መጠንቀቕታ እዚ ዝተመሓላለፈ ላዕለዎት ወታደራዊ ኣዘዝቲ ኣሜሪካ ምስ ላዕለዎት ኣዘዝቲ ሰራዊት ኢትዮጵያ ኣብ ዝገበርዎ ናይ ስራሕ ርክብ ምዃኑ እቲ ጸብጻብ ይሕብር ቀዳማይ ላዕለዎት ወታደራዊ ኣዘዝቲ ኣሜሪካ መንግስቲ
ኢትዮጵያ ብዛዕባ ኤርትራ ዘካይዶ ዘሎ ናይ ምስሓብን ውግእን ድምፂ ብኣጉደው ክብላ ጠንቂቆም ኣለው። ዝኾነ ይኹን ምስ ኤርትራ ዝግበር ወታደራዊ ግጭት ንመላእ ዞባ ቀርኒ ኣፍሪቃ ናብ ዘይተደለየ ህውከትን ሓደጋን ከም ዘውድቆ ዋሽንግተን ኣፍሊጣ። ካልኣይ ብዛዕባ ጉዳይ ቀይሕ ባሕሪ ዝምልከት መንግስቲ ኢትዮጵያ ላዕላውነት ኤርትራ ዝግህዝ ዝኾነ ይኹን ምንቅስቃስ ክገብር ከም ዘይብሉ ኣሜሪካ ኣገንዚባ። ኢትዮጵያ ናብ ባሕር ንምብፃሕ እትገብሮ ፃዕሪ ብሰላማዊ መንገዲ ጥራይ ክፍፀም ከም ዘለዎ ወታደራዊ ሓይሊ ምጥቃም ግን ብወገን ኣሜሪካ ፈፂሙ ተቐባልነት ከም ዘይብሉ ተገሊጹ። ሳልሳይ እቶም ኣዘዝቲ ኣሜሪካ ኢትዮጵያ ውሽጣዊ ፀገማታ ናብ ክልላት ኣምሓራን ኦሮምያን ዘሎ ዘይምርጋእ ከይፈትሐት ናብ ካልእ ዞባዊ ኩናት ምእታዋ ንህልውናታ ሃገር ኣብ ዓብዪ ሓደጋ ከም ዘውድቆ ኣጠንቂቖም። ኣብቲ ዝተኻየደ ርክብ ኣብ ገጽቶም ላዕለዎት ወታደራዊ ኣዘዝቲ ኢትዮጵያ ብፍላይ ድማ ኣብ ጀነራል ብርሃኑ ጁላ ብሰንኪቲ ዝቐረበሎም ጽኑዕ መጠንቀቕታን ጸቕጥን ዓብዪ ጭንቀትን ምድንጋጽን ይረአ ከም ዝነበረ እቲ ጸብጻብ ብዝርዝር ገሊጹ ኣሎ። እዚ መጠንቀቕታ እዚ ኣሜሪካ ኣብ ቀርኒ ኣፍሪቃ ዝኾነ ይኹን ሓድሽ ኩናት ንኸይለዓል ዘለዋ ጽኑዕ መርገጺ ዘመልክት ምዃኑ ተንተንቲ ፖለቲካ ይገልጹ። እዚ ድማ ኣሜሪካ ምስ ኤርትራ ዘለዋ ዲፕሎማስያዊ ኩነታት ዘርኢ እዩ። ሓደ ኤርትራዊ ትካል ኣብ ጅቡቲ ግዙፍ መኽዘን ንምድኳን ኣብ ዛምቢያ ድማ ሂልተን ሆቴል ንምህናፅ ናይ $50 ሚልዮን ልቓሕ ረኺቡ። ብኣስመራ ሆልዲንግ ጽዋዕ ኩባንያ ወይ እውን ብልሙድ ስያመ ብንደዓን ሰባን ንፈልጦም ኣብ ዝተፈላለዩ ሃገራት ኣፍሪቃ ንግዳዊ ምንቅስቓስ ዘካይዱ ትካል ኣብ ጅቡቲ ዳሜር ጆግ ኢንዳስትሪያዊ ዞባ ዝህነፅ ግዙፍ ናይ ምግቢ መኽዘን ከምኡ እውን ኣብ ሉሳካ ዛምቢያ ክስራሕ ተወጢኑ ዘሎ ሂልቶን ሉሳካ ፓይራሚድ ሆቴል ዝተሰመየ ተግባራዊ ንምዃን ካብ ኣህጉራዊ ኮርፖሬሽን ፋይናንስ ናይ $50 ሚልዮን ልቓሕ ረኺቦም። ዋጋ ዝኽልተ ተወጢኑ ዘሎ ግዙፍ ፕሮጀክት $97 ሚልዮን ክኸውን እንከሎ እቲ $47 ሚልዮን ብቐጥታ ብኣስመራ ሆልዲንግ ዝካየድ ወፍሪ እዩ። ኣስመራ ሆልዲንግ ብኣሕዋት ኣቶ የማነ በርሀ ወልደ ስላሴን ኣቶ ዳንኤል በርሀ ወልደ ስላሴን ከምኡውን ኣባላት ስድራ ቤቶም ኤርትራውያን ስድራ ቤት እንዳ ወልደ ስላሴ ዓንሰባ ዝውነን ኣብ ዱባይ ዝመደበሩ ንግዳዊ ትካል ኮይኑ ኣብ ሃገራት አንጎላን ዛምቢያን ደቡብ ሱዳንን ዓበይቲ ናይ ንግድን ሆቴል ምንቅስቃሳት ከካይድ ፀንሐ ትካል እዩ። ኣብ ደቡብ ሱዳን ከተማ ጁባ ብፓይራሚድ ሆቴል ዝፍለጥ ዝዓበየ ሆቴል ኣብታ ሃገር ዋንነቱ ናይ ዝተጠቐሰ ትካል እዩ። ኣብ አንጎላ እውን ዝለዓለ ንግዳዊ ብፅሒት ይውነን። ኣብ ዛምቢያ ብተመሳሳሊ 36 ክፍልታት ዘለዎ ሆቴል ከምኡውን ዜብራ ማኒፋክቸሪንግ ሊሚትድ ዝተሰመየ ናይ ህንፃን መሳንዕን ኩባንያ ይውነን። እዚ ኩባንያ እውን ነዚ ኣህጉራዊ መለክዕታት ዘማልአ ሆቴል ክሃንጾ ፍቓድ ኣብ ምርካብ ይሰርሕ ኣሎ።